ትኩርነት ክሳብ ስግኣትና ዝቕምጠጥ ኣብ ወርሒ መጋቢት 2020 ብደረጃ ዓለም መልከፍቲ ኮሮና ቫይረስ ፍርቂ ሚልዮን ኣብ ዝበፅሓሉ እዋን ኣሰንባዲ ክስተት እዩ ነይሩ። በቲ ዝተፈጥረ ስግኣት ድማ ዳርጋ ኩለን ሃገራት ዓለም ደረጃን ዕንቆትን ዝተወስደ ስጉምትታትን ዝጸንዓሉ ናይ ትግባረ ግዜን ወሳኒ ፍልልያት ይንበሮ እምበር ቁጠባውን ማሕበራውን ማሰይቱ ብዘየገድስ ነቲ ለበዳ ንምቑፃይ ብዝተኻለ መጠን ፃዕርታት ክገብራ ፀኒሐን ኣለዋ። ይኹን እምበር እተወስዱ ናይ ምክልኻል ስጉምትታት ውህደትን ስጥመትን ዝጎደሎም ኣብ ርእሲ ምንባሮም ምስ ካልእ ዛጊት ብምልኣት ዘይተፈልጠ ባህርያት ናይቲ ለበዳ እቲ ሕማም ብዓለም ደረጃ ኣብ ዝሓለፈ 9 ኣዋርሕ ብልዑል ፍጥነት ካብ ምልባዕ ክዕገት ኣይተኻእለን። ሎሚ ብደረጃ ዓለም እቲ መልከፍቲ ልዕሊ 75 ሚልዮን በፂሑ ህይወት 1.67 ሚልዮን ሰባት ቀዚፉሎ። በዚ ድማ ኮቪድ-19 ናይ ምልባዕ ቅልጣፊኡ ምስ ብዙሓት ካልኦት ቫይረሳት ብምንፅፃር ኣዝዩ ሓደገኛ ይገብሮ። ኣብ ሃገረ ኣሜሪካ ጥራይ ኣብ ዝሓለፈ 10 ኣዋርሕ 17.8 ሚልዮን ሰባት ምልካፉን ህይወት 318,000 ሰባት መቕዛፉን ንሓደገኝነቱ ኣጉልሒ ዘርኢ እዩ። ኣብ ዝሓለፈ ሰሙኑ ብማዕከና ዜና ከም እተቃልሐ ኮቪድ-19 ኣብ ኣሜሪካ እቲ ቀዳማይ ቀታሊ ሕማም ኮይኑሎም። ብዘይካዚ ኣብ ኣሜሪካ ይኹን ሓያሎ ሃገራት ኤውሮጳን ኤስያን ምናልባት ምስ ክረምታዊ ወቕትን ካልኦት ብርግፅ ዘይተለለዩ ረቑሒታትን ናይቲ ለብዒ ደግሲ ተኸሲቱ ብዝለዓለ ዝርግሐን ፍጥነትን መልከፍቲ ኮሮና ቫይረስ ተኸሲቱሎ። ዳርጋ ኩለን ዘን ሃገራት እዚኣተን ከዓ ኣብዚ ከም ንቡር ህዝቢ ብብዝሒ ዝእከበሉ ናይ ልደትን ሓድሽ ዓመትን ቅንያት ናብ ኣዝዩ ጽኑዕ ክሳብ 2 ሰሙናት ዝዝርጋሕ ናይ ርገጣ ስርዓት ኣብ ምትእታውን ምትግባርን ይርከባ። እቲ ኣዝዩ ግዙፍ ፊናንስያዊ ወፍርን ከቢድ ፃዕርን ዝፈሰሶን ኣሳት 9 ኣዋርሒ ክኸይድ ዝፀንሐ ክታበት ናይ ምርካብ ፈተነታት ኣብዚ ወርሒ እዚ ብኸፊል ውፅኢት ተረኺብዎ ከም ዘሎ ንህዝቢ ዓለም ተስፋ ዘሰነቐ ፍጻመ እዩ። እንተኾነ ዝርኽበት እዚ እውን ሙሉእ ክሳነት ዝህብ ኣይኮነን። ነዞም ዝስዕቡ ምኽንያታት ቀዳማይ ኣብተን ክታበት ተጀሚርለን ወይ ንምጅማር ዝሸባሸባ ዘለዋ ቀዳሞት ሃገራት ንርዱእ ናይ ፍርያትን ሎጂስቲክስን መሰናኽላት ናብ 70 ክሳብ 80 ሚእታዊት ህዝበን ክሳብ ዝባፃሕ ብውሕዱ 6 ኣዋርሕ ክሓትት እዩ። እዚ ደረጃ እዚ ክሳብ ዘይተበፅሐ ምልባዕ ናይቲ ቫይረስ ቀጻሊ እዩ። ስለዚ ክታበት ብሰፊሑ ክሳብ ዝትግበር ዜጋታት ኩሉ ናይ ምክልኻል ስጉምትታት ብንቕሓትን ዕቱብነትን ከተግብሩን ዝምሕፀና ዘለዋ። ካልኣይ ኣብ ዝበፅሐ ሃገራት ኣፍሪቃ ክታበት ክተኣታተወሉ ትፅቢት ዝግበረሉ ግዜ ብተስፉ ኣንፈቱ ኣብ መጀመርያ ርባዕ ናይ 2022 እዩ። ስለዚ እቲ ሓደጋ ብምሉእ ክቕንጠጥ ግዜ ክሓትት እዩ። እዚ ዓለማዊ ክስተት እዚ ከም ድሕረ ባይታ ብምውሳድ ኩነታት ሃገርና ምስ እንምልከት መልከፍቲ ኮቪድ-19 ኣብ ሃገርና ኣብ ዝሓለፈ መጋቢት ካብ ዝረኣየ ልዕለት ጀሚሩ መንግስቲ ኤርትራ ቅፅበታውን ዓማምን ስጉምትታት ብምውሳድ ንጥፈታት መንግስታውን ምሕታውን ትካላት ዝድርት መምርሒታት ብምውፃእ ብኣጋን ምቑፃዩ ብዙሕ ፃዕርታት ኣካይድ እዩ። እቲ ዝተወስደ ስጉምትታት ተፅዕንኡ ኣብ መነባብሮ ህዝቢ ንግዳዊ ንጥፈታት ባህላውን ማሕበራውን ርክባት ኣቃሊልካ ዝረአ ይነበረን። ምስ ኩሉ ፀገማቱ ግና ህዝቢ መምርሒታት መንግስቲ ኣኽቢሩ ብንቕሓት ክትተሓባበር ብምፅንሑ እቲ ለበዳ ኣብ ትሑት ደረጃ ክትሓዝ ዓብዪ ኣበርክቶ ገይሩ እዩ። ዛጊት ናይ ተለኽፉ ዜጋታት ቁፅሪ ኣብ 741 ሰባት ጥራይ ምሕፃሩ ካብዚኣቶም 572 ሕሙማት ምሕዋዮም ካብ ሓደጋ ሞት ምድሓና ብዓለማዊ ይኹን ዞባዊ መዐቀኒታት መወዳድርቲ ዘይብሉ ዝሕብንን እፎይታ ዝህብን ፍጻመ እዩ። እንተኾነ ከምቲ ኣብ ላዕሊ ተጠቕሰ ለበዳ ኮሮና ቫይረስ ብዓለም ደረጃ ብዝሰክፍ ናሃሪ ይጋልብ ምህላው ጥራይ ዘይኮነ ኣብ ጎረባብትና እውን ብኡ መጠና ይኹን እምበር ምስ ፍሕፍሑ ቀፂሉ ኣሎ። ኣብ ሃገርና ከዓ እቲ ኣብ መጀመርታ ኣዋርሒ ሓጥሪናዮ ዝነበርና ናይ ምክልኻል ባህርያትን ቅጥዕታትን በብቑሩብ እናተባሓጎገ ሸለልትነትን ምዝናይን ሳዕሪሩ ዳርጋ ናብቲ ንቡር ኣካይዳ ክንምለስ ፀኒሕና ኣሎና። ሕጋጋት ኣካላውን ማሕበራውን ምፍንታት ፅሬት ምምካን እንጥቀመሎም ኣቑሑ ኣብ ኣድላይን ዘጥዕምን ኩነታት መሸፈነ ኣፍን ኣፍንጫን ምዝውታር እናተረስዑ ክኸዱ ፀኒሖም። ኣብቶም ክቡራትን ልሙዳትን ማሕበራውን ባህላውን ኣጋጣሚታት ቀብሪ፣ ሓዘን፣ ምርዓ ወዘተ ዝፀንሐ ኣካይዳ ድማ ብሚኒስትሪ ጥዕና ዝወፀ መምርሒታት እናተበረዘ ብምኻዱ ናብቲ ናይ ንቡር እዋን ኣገባባት ይምለስ ኣሎ። ከም ውፅኢት ናይዚ ጉድለታትን ሃጓፋትን ኣብዚ ዝሓለፈ ቅንያት ሓደስቲ ኣዝዮም ዘሰክፉ ተርእዮታት ክቀላቐሉ ጀሚሮም ኣለዉ። ለበዳ ኮሮና ቫይረስ ኣብ ዝሓለፉ 7 ኣዋርሕ ካብ ወፃኢ ኣብ ዝመፁ ዜጋታት ጥራይ ተሓፂሩ ዝፀንሐ ኣብ ዝሓለፈ ሳምንታት ኣብ ሓያሎ ቦታታት ሃገርና ናብ ነበርቲ ክመሓላለፍ ይጅመር ከም ዘሎ ዝእምት
ረቑሒታት ይረአዩ ኣለዉ ኣብ ከምዚ ዝኣመሰለ ኩነታት ብሳላዕቱ ባተሓዛ መንግስትን ጽንዓትን ተወፋይነትን ህዝብናን እተረኽበ መዘና ዘይብሉ ዓወት ሕጂ ኣብ መወዳእታ ጉዕዞና ኸይኩለፍ ነታ ተሪፋትና ዘላ ናይ መወዳእታ ኪሎ ሜትር ንኹሎም ብሚኒስትሪ ጥዕና ዝወፁ መምርሒታት ምክልኻል ብዝለዓለ ዕቱብነትን ጽንዓትን ከነተብሮም የድሊ ትኩርነት ክሳብ ስግኣትና መሊኡ ዝቕንጠጥ